የማነ ተንሥእ እምነ ሙታን። አማነ ተንሥእ አማነ ተንሥእ እምነ ሙታን። ተንሥእ እምነ ሙታን። ቀደሳ ወአክበራ ኩሎ መዋዕለ አላ አማነ ተንሥእ እምነ ሙታን። ተንሥእ ኮነ። ሰንበተ ክርስቲያን እስመ ተንሥአ ክርስቶስ እሙታን። ቀደሳ ወአክበራ እምኵሎን መዋዕለ አልዓላ አማን ተንሥአ እምነ ሙታን። አማን። እምነ ሙታን። በከመ ዘስሩግ። ዛቲ ፋሲካ። በከመ ይቤ ያዕቆብ ዛቲ ፋሲካ ቀዳሚት። በከመ ይቤ ያዕቆብ ዘስሩግ። በከመ ይቤ ያዕቆብ ዘስሩግ። ዛቲ ፋሲካ ቀዳሚት። ዛቲ ፋሲካ ቀዳሚት። በከመ ይቤ ያዕቆብ ዘስሩግ። በከመ ይቤ ያዕቆብ ዘስሩግ። ዛቲ ፋሲካ ቀዳሚት ሕግ። ዛቲ ፋሲካ ቀዳሚት። ዛቲ ቀዳሚት ሕግ። ዛቲ ፋሲካ ሕግ። ዛቲ ፋሲካ ቀዳሚት ሕግ። ዛቲ ፋሲካ ቀዳሚት ሕግ። ዛቲ ፋሲካ ቀዳሚት ዛቲ ፋሲካ ዛቲ ፋሲካ ቀዳሚት ሕግ። ዛቲ ፋሲካ ቀዳሚት ሕግ። ዛቲ ፋሲካ ቀዳሚት ሕግ በከመ ይቤ ያዕቆብ ዘስሩግ። በከመ ይቤ ያዕቆብ ዘስሩግ። ዛቲ ፋሲካ ቀዳሚት ሕግ። ዛቲ ፋሲካ ቀዳሚት ሕግ። ዛቲ ፋሲካ ቀዳሚት ሕግ ዛቲ ፋሲካ ቀዳሚት ሕግ በከመ ይቤ ያዕቆብ ዘስሩግ በከመ ይቤ ያዕቆብ ዘስሩግ ዛቲ ፋሲካ ቀዳሚት ሕግ ዛቲ ፋሲካ ቀዳሚት ሕግ ዛቲ ፋሲካ ቀዳሚት ሕግ ዛቲ ፋሲካ ቀዳሚት ሕግ በከመ ይቤ ያዕቆብ ዘስሩግ በከመ ይቤ ያዕቆብ ዘስሩግ ዛቲ ፋሲካ ቀዳሚት ሕግ ዛቲ ፋሲካ ቀዳሚት ሕግ ዛቲ ፋሲካ ቀዳሚት ሕግ ዛቲ ፋሲካ ቀዳሚት ሕግ። ዛቲ ፋሲካ ቀዳሚት ሕግ በከመ ይቤ ያዕቆብ ዘስሩግ ዛቲ ፋሲካ ቀዳሚት ሕግ ዛቲ ፋሲካ ቀዳሚት ሕግ ዛቲ ፋሲካ ቀዳሚት ሕግ በከመ ይቤ ያዕቆብ ዘስሩግ ዛቲ ፋሲካ ቀዳሚት ሕግ ዛቲ ፋሲካ ቀዳሚት ሕግ በከመ ይቤ ያዕቆብ ዘስሩግ ዛቲ ፋሲካ ቀዳሚት ሕግ። ሃሌሉያ። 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 ይእቲ ማርያም እምነ ወእሙ። ሰኣሊ በእንቲኣነ። ከመ ይምሐረነ ወይሣሃለነ ያስተርኢ ኂሩቱ በላዕሌነ። ሥርሐ ሰንበተ ለዕረፍተ ዚአነ ፍሥሐ ወሰላም ለእለ ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ሞገሰ መስቀል ወሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ የሀሉ ማእከለ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ ክርስቶስ። መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ እግዚኦ መሐረነ ክርስቶስ። እግዚኦ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ እግዚኦ መሐረነ ክርስቶስ። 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 መሥዋዕተ ሠርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ ወምሕረቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። ቅዱስ ቅዱስ ኃያል ቅዱስ ሕያው ዘተወልደ እማርያም ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘኢይመውት፣ ዘተጠምቀ ዮርዳኖስ ወተሰቅለ መስቀል ተሣሃለነ እግዚኦ። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት። ይደንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን። ቅዱስ ቅዱስ እግዚአብሔር ሕያው። ስብሐት ለእግዚአብሔር። ኦ ጐይታ፣ ንዓኻ ኵሉ ዝፈጠርካን ዘይትረአ ኣምላኽ፣ ብኵልንትናና ነምልኸካ ኣለና። ኦ ንዅሉ ጥበብ ሓያል ዝኾንካ ጐይታ፣ ናይ ንግሆ ምስጋና ንውፍየልካ ኣለና። በዓል ብዙኅ ምሕረት፣ ናይ ነፍሲ ፈጣሪኣ ዝኾንካ፣ ቅድሚ ምፍጣር ዓለም ካብ ኣብ እተወለድካ ነመስግነካ ኣለና። ኣብ ቅዱሳኑ ዝዓርፍ ናይ ብሕቲ ቃል ኢኻ። ንስኻ ብዘየቋርጽ ምስጋናን በዓል ሰራዊት መላእኽትን ትምስገን ኢኻ። ብኢድ ዘይተፈጠርካ፣ ሕቡኣት ዝፈጠርካ፣ ንጹህን ቅዱስን ዘይትምርመር ኢኻ። ዘይጠፍእ ብርሃን እውን ኣተስፈኻና። ንዓኻ ምስጋናን ክብርን ቅድስናን ነቕርብ ኣለና። ኦ ጐይታ፣ ንሕና ባሮትካ ንጹህ ምስጋና ንውፊ ኣለና። ህዝቢ ኸኣ ንዓኻ የመስግኑ ኣለዉ። እግዚኦ። ኦ ኣምላኽ ብርሃን ህይወት ዝፈጠርካ፣ ካብ ፍጹም ጸጋ ወሃብ ጸጋ ዝኾንካ፣ ርእሰ ኣእምሮ ንነፍሲ ዝፈጠረ፣ መዝገብ ጥበብ ረዳኢ፣ መንፈስ ቅዱስ ብምሃብ ዘህብትም፣ መምህር ቅዱሳንን መሰረት ዓለምን ዝኾንካ፣ ጸሎት ንጹሃን እትቕበል፣ ኦ ወልድ ዋህድ፣ ንዓኻ ነመስግን ኣለና። ቀዳማይ በኹሪ ናይ ኣብ ቃል፣ ነዞም እንጽውዓካ ንዓና ዝኸውን ናትካ ጸጋ ዝሃብካና ንስኻ ኢኻ። ኦ ነውሪ ዘይብሉ ንጹህ ኣቦ፣ ጻጸን ቁንቁኔን ዘየበላሽው ሃብቲ ዘለዎ፣ ነቶም ብንጹህ ልቢ ዝኣምኑኻ እትህብ፣ ንመላእኽቲ ከመስግንዎ ዘፍትዎም፣ ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ። ነታ ኣባና ዝነበረ መዝገብ ጽልመት ኣርሒቕካ፣ ብፍቓድ ኣቦኻ ኣብራህካልና፣ ካብ መዓሙቕ ጸልማት ናብ ብርሃን ኣውጻእካና፣ ካብ ሞት ኣድሒንካ ህይወት ሃብካና፣ ካብ ባርነት ሓራ ኣውጻእካና። ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና፣ ብወንጌል መራሕካና፣ ብነቢያት እውን ናዘዝካና። ኦ ኣምላኽ ባዕልኻ ኢኻ ዘቕረብካና። ስለዚ ኦ ጐይታ ንሕና ባሮትካ ንዓኻ ንኣምላኽና ኩሉ ሳዕ ብዘይምቁራጽ ኩሉ ሳዕ ከነመስግን ብርሃን ሃበና። ህዝቢ እውን ንዓኻ ይውድሱ ኣለዉ። ኪያከ ንዌድስ እግዚኦ። ምስ ኣቦ ልዕሊ ኩሉ ዝኾንካ ኢየሱስ ወዲ እግዚኣብሔር ምስ ናይ ዘለኣለም መንግስትኻ እዚ ምስጋና እዚ ንሳልሳይ ግዜ ካብ ኣፍና ነቕርብ ኣሎና። ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ። ኦ ኩሉ ነፍሲ ዝፈርሖ፣ ኩሎም ነፍሳት ጻድቃን ብኣኻ ጸኒዖም ነብሩ። መናፍስቲ ዘምጽኦ መሓስም ኣባላት ካባና ዘዳኻ፣ ካብ ጥፍኣት ወደብ ህይወት ዝኾንካና ንስኻ ኢኻ። ናብቲ ናይ ዘለኣለም ተስፋ ምድሓን ዘለዎ ጸግዒ እውን መጉየይ ዝኾንካና ንስኻ ኢኻ። ነቶም ኣብ ባሕሪ ዝጭነቑ እተድሕን፣ ነቶም ኣብ ምድረ በዳ ዘለዉ ኣብ ጸጋኻ እተሕዊ፣ ነቶም ኣብ ጽኑዕ ማእሰርቲ ዘለዉ ምሳቶም እትነብር፣ ካብ ማእሰርቲ ሞት ዝፈታሕካና፣ ንመሳኺንን ንዝበኽዩን ዝናዞም፣ ነቶም ዝጻመዉ ድማ ብመስቀሉ ዝብጀዎም፣ ነቶም ኣብ እተወከልና ኩሉ መዓት ካባና ዝመልስን ዘርሕቕን ንስኻ ኢኻ። ኦ ጐይታ፣ ነቢያትን ሃዋርያትን ብሕቡር ንዘመስግኑኻ፣ ንዓኻ ንውድስን ነመስግነካ ኣለና። ኣብ ማሕደር ህይወት ምእንቲ ከነዕርፍ፣ ብኣኻ ኣሚንና፣ ፍቓድካ እናገበርና ብትእዛዝካ ከም እንመላለስ ግበረና። ኦ ጐይታ፣ ንኹሉ ንኣሽቱን ንዓበይትን፣ ንመመሓደሩን ንህዝቡን፣ ንጓሳን ንመጓሲኦም ብምሕረትካ ሓሉ። ኦ ጐይታናን ኣምላኽናን፣ ብሩኽ መንግስቲ ናትካ እዩ እሞ፣ ካብ ቅድሚ ዓለም ምስጋና ንኣብን ንወልድን ንመንፈስ ቅዱስን ይግባእ፣ ሎምን ኩሉ ሳዕን ንውሉድ ወለዶን ዘይውዳእን ዘለዓለም ዓለም ለዓለም። ወለትውልደ ትውልድ ዘኢየኀልቅ ለዓለም ዓለም። ጸጋ ዘእግዚአብሔር የሀሉ ምስለ ኩልከ። ምስለ መንፈስከ። ሰብሖ ለአምላክ ነ። አጽንኦ ሄለና ልብከ። አቡነ ዘበሰማያት። ዘበሰማያት አቡነ ዘበሰማያት ታብአነ እግዚኦ ሰመ እግዚኣብሔር ኣብ ወሃብ ብርሃን እዩ፣ ንኹሉ ዝኸውን ሓይሊ ዘለዎ፣ ንኹሉ ነብሲ እውን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዐንቀፊ ጸልማት ዘውጻእካና፣ ዘይርከብ ብርሃንካ ጸገኻና፣ ነቶም ብኣኻ እንኣምን ካብ ማእሰርቲ ፈቲሕኻ ብእምነት ከለልካና፣ ኩሉ ሳዕ ካብ ባሮቱ ዘይርሕቕ፣ ምስኣቶም ዝነብር፣ ነታ ብምፍራህን ብምርዓድን እትልምኖ ነፍሲ ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልናኻ ዝምርምር፣ ከይለመንናዮ ዘድልየና ፈሊጡ ብፍቓዱ ይህበና። ብዘይ ምጥርጣር ክንጽውዖ ከለና ሰምዓና፣ ዘይምርመር ብርሃን ንጉሰ ኣራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዒ እዩ። ኦ ጐይታ፣ ንልምነካ ኣለና፣ ስምዓና። ንዓኻ ነመስግን፣ ንዓኻ ንውድስን ንዓኻ ንባርኽን ኣለና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጐይታ፣ ንሕና ባሮትካ ነመስግነካ ኣለና። ንሴብሕ እግዚኦ። ኦ ጐይታ ኢየሱስ ክርስቶስ፣ ለመናና ስምዓና። ንዓባሳት ቃል፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ብሕማም ተታሕዙ መሕወዪ፣ ንጸማማት ፈውሲ ኾንካዮም፣ ንሞት ዘለፎ፣ ንጸልማት ከኣ ሰቐዮ። ብርሃን ዝፈጠረ ዘይዓርብ ጸሓይ፣ ዘይጠፍእ መብራት እዩ። ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ እዩ። ብምድፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ፣ ንኹሉ ተገለጽካ፣ ንነፍሲ ዝመለስካያ ንስኻ ኢኻ። ንኹሉ ድማ በብዘለዮ ቀዲምካ ሓለኻ። ንመላእኽቲ ዝፈጠርካ ኣቦ ኩሉ ጌጽ ዓለም፣ ንምድሪ ዝፈጠርካያ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ተላእከ። እዚ ህላዌ እዚ ዘይበርስን ዘይምርመርን እዩ። ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ። ስምካ እውን መስተንክር እዩ። ኦ ጐይታ፣ ምእንቲ እዚ ንሕና ባሮትካ ንውድሰካ ኣሎና። ንሴብሕ እግዚኦ። ኦ ጐይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና። ዘይልወጥ ናትካ እምነት ሃብካና። ብኡ ኸኣ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅኑዕ ሕሊና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ ብመንፈስ ክንረግጽ ሃብካና። ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና። ኣብ ማእከልና ኾንካ ድማ ዓረቕካና። ኦ ጐይታ፣ ነቶም ዝልምንኻ ስምዓዮም። ኦ ጐይታ፣ እዞም እንልምነካ እውን ኣይንከሰስ። ኣብ ግዜ ክስስ ኣብ ልዕሊ ጸላኢና ዓወት ሃበና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለዓለማዊ ንጉስ ስማዕ፣ ንመበለት ኣጸናንዕ፣ ንዘኽታማት ከኣ ተቐበል፣ ብሓጢኣት ንዝረኸሱ ብምሕረት ከኣ ኣንጽህ። ንዓያሹ ኣለብም፣ ንጥፉኣት ምለስ፣ ኣብ ቤት ማእሰርቲ ንዘለዉን ኣድሕን። ኦ ጐይታናን ኣምላኽናን ብሩኽ መንግስቲ ናትካ እዩ እሞ፣ ንኹልና ጸግዒ ኾነና። ወለኩልነ ኩን ጸወነ እስመ ለከ እግዚኦ ኣምላክነ መንግስት። ኣሜን። ጸጋሁ ለእግዚአብሔር የሃሉ ምስሌክሙ። እግዚኦ። ኦ ጐይታ፣ ንውድሰካ ኣለና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጐይታ፣ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል፣ ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርኻን ጐይታና ኢየሱስ ክርስቶስ እዩ። ስለዚ ኦ ጐይታ፣ ንሕና ባሮትካ ንውድሰካ ኣለና። ይወድሰከ እግዚኦ። ኦ ወሃቢ ህይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታ ምራብ ምስጋና እምነትን ጉባኤ መንፈስን፣ ሃብ ጸጋን ሓይልን ክትከውን ተኸላ ቤተ ክርስቲያን፣ ቅኑዕ መራሒ ዝህብ፣ ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና፣ ብኡ ኣምሳል መንግስትኻ ብልባትና ንፈልጥ ኣሎና። ብኣኻን ብፍቕሪ ወድኻን ጐይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ኣለም። በእንቲአከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእኂዝ ለዓለመ ዓለም። ስብሐት ለአብ ለዘአንቅሀነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ። ማርያም ወላዲቱ ይለመነና፣ መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ከምዛ ኣብ ምድራዊት ቤትካ ተኣኪብና ዘለና፣ ኣብታ ሰማያዊትን ዘለዓለማዊትን ቤትካ ድማ ክፍሊ ክህልወና ንስኻ ሓግዘና። ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ ከምቲ ንስኻ ንሞት ዝሰዓርካ፣ ንዓና ድማ ንሞት ንስዕረሉ፣ ናብ ሰማይ እንጥምተሉ፣ ናትካ ጥራሕ እንኾነሉ ሰባት ግበረና። ካባኻ ዝፈልየና፣ ዘዕንቅፈና ኩሉ ነገር ኣርሕቐልና። ዓይነ ልቡናና ዝበርሃሉ፣ መገድና ዝቐንዓሉ፣ ህይወትና ድማ ዝልወጠሉ ትንሳኤ ግበረልና። ሰላምካ ድማ ከምቲ ንደቀ መዛሙርትኻ ዝሃብካዮም፣ ንዓና ድማ ብሓድሽ ሰላምካ ሃበና። ኩሎም ግዜ ምስ ሃብካና ኢኻ ተታሒዙ እዩ ጠፊኡና ዘሎ እሞ፣ ነቲ ዝሃብካና ሰላም ድማ ከመይ ጌርና ከም እንነብረሉ፣ ከመይ ጌርና ከም እንሕዞ ምስጢርካ ግለጸልና፣ ሓይሊ ሃበና። ኣብ ሕማም ንዘለዉ ኣምላኽና ብዓይኒ ምሕረትካ ጠምተልና፣ ኣብ ሓዘን ዘለዉ ጸናንዓልና፣ ድራር ዕለት ስኢኖም ዝጭነቑ ድማ ንስኻ ናይ በረኸት ኣምላኽ ኢኻ እሞ፣ ኢድካ ኢድ በረኸት ዘርግሓሎም፣ መቓውሕ ኣብ ኣእጋሮም፣ ሰንሰለት ድማ ኣብ ኣእዳዎም ዘለዎም፣ ኣብ ቤት ማእሰርትን ዘለዉ ድማ ሰንሰለቶም በቲኽካ፣ መቑሖም ሰይርካ ሓራ ኣውጽኣልና። ኣብ ወፍሪ ዘለዉ ደሓን የእትወልና፣ ኣብ መገሻ ዘለዉ ደሓን ምለሰልና። ኩሎም ወሊድና እነዕብዮም ዘለና ኣወዳቶም ኣዋልዶም፣ ዓበይቶም ንኣሽቶም ባርኸልና፣ ንዓኻ ዝኾኑ ግበረልና። ኩሉ ኣብ ዓለምና እንሪኦ ዘለና ውግእን ወረ ውግእን ኩሉ ሕማቕ ነገርን ድማ ኣምላኽና ብጽቡቕ ነገር ቀይረልና። ከም ምሕረትካ እምበር ከም በደልና ኣይትኺደና። ከም ምሕረትካ እምበር ከም በደልና ኣይትኺደና። ከም ምሕረትካ እምበር ከም በደልና ኣይትኺደና። ኣብ ሰማያት ትነብር ኣቦና። በደልና በሳና ሕደገልና፣ ኩሉ ክፉእ ኣድሕነና። መንግሥትን ኃይልን ክብርን ዘለዓለም። ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ኣደ እግዚኣብሔር ጎይታ ሰላም ሰላም እብለኪ ኣለኹ። ንስኺ ካብ ኣንስቲ ቡሩኽቲ ኢኺ፣ ፍረ ከርሥኺ እውን ቡሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ንጽሕቲ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምኒ። ክርስቶስ ተንሥአ እሙታን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ይኩን ፍስሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ይኩን ፍስሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ይኩን ፍስሐ ወሰላም። ፋሲካ ብሂል ማዕዶት ብሂል በዘቦቱ አዶነ ውስተ ፋሲካ ማዕዶት ፋሲካ ብሂል ፋሲካ ብሂል ማዕዶት ብሂል ማዕዶት ብሂል ፋሲካ ብሂል ፋሲካ ብሂል ማዕዶት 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 ብሂል ማዕዶት ብሂል ማዕዶት ብሂል ፋሲካ ብሂል ማዕዶት ብሂል ማዕዶት ብሂል ፋሲካ ብሂል ማዕዶት ማዕዶት። ማዕዶት ብሂል። ፋሲካ ብሂል ማዕዶት ብሂል ፋሲካ ብሂል ማዕዶት ማዕዶት ፋሲካ ብሂል ማዕዶት ማዕዶት ዶት። ፋሲካ። ኦ። ውስተ ሕይወት። ፋሲካ ማዕዶት ማዕዶት ብሂል። ፋሲካ ማዕዶት ፋሲካ ማዕዶት ማዕዶት ብሂል። ማዕዶት ማዕዶት ብሂል። ፋሲካ ብሂል። ማዕዶት ፋሲካ ብሂል። ማዕዶት ማዕዶት ብሂል። ፋሲካ ብሂል። ማዕዶት ብሂል። ፋሲካ ብሂል። ፋሲካ ብሂል። ፋሲካ ብሂል። ማዕዶት ፋሲካ እሞት ውስተ ሕይወት። ተሳልከ እግዚኦ ምድርከ ሃሌሉያ። ንጉሠ ፍጹመ ኮነንዎ ኣይሁድ። ተካፈሉ ሐራሰ ገራት ወኮርዑ ረገዝዎ በኲናት ትንሣኤሁ ሰላም ይጸውዑ ለነገሥት ለአሕዛብ ሰላም ይጸውዑ ለነገሥት ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ኣንጊህና ኣብ ቤትካ መጺና ብመዝሙር ከነመስግነካ፣ ነዚ ዕድል እዚ ስለ ዝሃብካና ነመስግነካ። መዝሙርና ጸሎትና ድማ ተቐበለልና፣ ብመዝሙርና ተሓጎስ። ዝጸለናዮ ጸሎት ድማ ኣምላኽና እስኻ እትሪኦ፣ እስኻ እትቕበሎ ግበረልና። ሰማያዊ ሓሳብ ዘሕስበና፣ ነዚ ገዲፍና ካልእ ከም ዘለና ዘረድኣና፣ መገድና ዘቕንዓና ግበረልና። ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ ትንሳኤኻ ከነኽብር ከለና፣ ትንሳኤና ከም ምዃኑ፣ ንሕና እውን ክንትንስእ ምዃንና፣ ሒዝናዮ ክንትንስእ እንታይ እዩ ኢልና እነስተንትነሉ፣ ወትሩ ድማ እንሓስበሉ ክኸውን ንስኻ ሓግዘና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ናይ ቅዱስ ገብርኤል መልኣክ ሰላምታ ሰላም ለኪ ኣለኹ። ሕሊናኺ ድንግል፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። እግዚኣብሔር ምሳኺ እዩ፣ ፍስሕቲ ደስ ይበልኪ፣ ሓጢኣትና ኣስተስርይልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣላትኒ ናተይ ግደፍ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ከመይ ሓዲርኩም ስድራ ቤት እግዚኣብሔር? ኣብ ዘዘለኹሞ ሰላም ኣምላኽ ምስ ኩልኹም ይኹን። ብሩኽ በዓል ትንሳኤ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ከኣ ይግበረልና ንኹልና። ወርሓቱ ሳምንቱ ብምሉኡ ትንሳኤ እዩ እሞ፣ እግዚኣብሔር ኣምላኽ ከምቲ ንሱ ዝደልየና ኮይንና፣ ህያዋን ኮይንና ክንርከብ፣ ነቲ ዝተኸፍለልና ዋጋ እናስተንተንና፣ እናሓሰብና፣ ምስኡ ዝትንስእ ሕጂ ብሕልናና፣ ኣብታ ትመጽእ ድማ ብስጋ ተሲእና ኣብ የማኑ እትቐውም ነፍሲ ይሃበና እግዚኣብሔር ኣምላኽና። ንሎሚ ከም ሰንበት ምስጋና ስብሃታት ክቐርብ ዘርፈደ ካብታ ዝተነበበት ወንጌል ሓንቲ ወሲድና ሽም ናይታ መዓልቲ ናብዚ ምስጋና ስብሃታት ክንሪኦ ከም ዘርፈድና ፋሲካ ማለት እንታይ ማለት እዩ ክንርኢ ኢና እሞ፣ ግን ኣብ ወንጌል ማቴዎስ ምዕራፍ 28 ካብ ፍቕዲ 7 ንእሽተይ መበገሲት ክንገብር ኢና። ቀልጢፍክን ደኣ ኺዳ እሞ ካብ ሙታት ከም ዝተንስአ ንደቀ መዛሙርቱ ንገርኦም። እንሆ ናብ ገሊላ ክቕድመኩም እየ፣ ኣብኡ ክትርእይዎ ኢኹም። እንሆ ነገርኩኽን ክብለን ከሎ ንርኢ። ቀልጢፍክን ኪዳ ካበይ? ካብቲ እሳተን ዝደልዮ ዝነበራ ጉጉይ ዝኾነ መንገዲ፣ ካብቲ ቦታ ሞት፣ ኣብቲ እሱ ዝበሎም ናብ ገሊላ ኺዱ፣ ኣብኡ ክቕድመኩም እየ፣ ናብኡ ሕለፉ፣ ስገሩ ክብሎም ከሎ ኢና ንርኢ። ሕጂ ምስዚኣ ምስታ ምስጋር ትበሃል ዘላ ከነተሓሕዛ ክንሪኣ። ቤተ ክርስቲያንና ከም ዝሰርዓትልና ሎሚ ፋሲካ ማለት ምስጋር ማዕዶት ማለት እዩ። ሎሚ ሶኒ ማዕዶት ትበሃል። ማዕዶት ማለት ከዓ ምስጋር ማለት እዩ። ካበይ? ካብ ሞት ናብ ህይወት፣ ካብ ጸልማት ናብ ብርሃን፣ ካብ ግብሪ ሓጢኣት ናብ ግብሪ ጽድቂ፣ ካብቲ ተነጽሎን ምፍልላይን ናብ ሓድነት ምስ እግዚኣብሔር፣ ምስ ኣሕዋትካ፣ ካብ ጽልኢ ናብ ዕርቂ፣ ብዕርቂ ብሓድነት ምንባር፣ ምስግጋር ብዙሕ ሓረግ ዘለዎ፣ ብዙሕ ትርጉም ዘለዎ። እዚ ምስግጋር እዚ ክንገብር ኢና። እዛ ሕጂ ክንገብራ ትድለ ዘላ ምስግጋር፣ ክርስቶስ በኹሪ ትንሳኤ ሙታን ብስጋ ካብ ዝተንስኡ በኹሪ ንሱ ናይ መጀመርያ እዩ ዘሎ። እታ ናይ ዘለኣለም ትንሳኤ እንብላ ማለት እዩ። ናይ ክብሪ ትንሳኤ። ባዕሉ ዘተንስኦም ንግዚኡ ብስጋ ተንሲኦም፣ ድሓር ግን ከም ዝሞቱ ብዙሓት ንርኢ። እታ ናይ ክርስቶስ ትንሳኤ ግን ናይ መጀመርያ በኹሪ ዘላ፣ ድሓር ዳግማይ ምስ መጸ ንዓኣ ከም ንትንስእ እንትስፈዋ ትንሳኤ እያ። ክሳብ ሽዑ ግን፣ ክሳብ ሽዑ እዚ ግን ብኣካለ ስጋ ኣብዚ እንከለና ብሕልና ክንትስኦ ዘለና ኣሎ። ከምዚ ነዘን ቅዱሳት ኣንስቲ ዝብለን ዘሎ፣ እቲ ብህይወት ምስኣተን እንከሎ፣ ምስ ሃዋርያት እንከሎ፣ ንኹሉ ዝነገሮ ክርስቶስ ሓሳረ መከራ ክቕበል፣ ክስቀል፣ ክመውት፣ ክቕበር፣ ኣብ ሳልሳይ መዓልቲ ግን ክትንስእ ምዃኑ፣ እዚ እቲ መስርሕ ናይ ድሕነት ደቂ ሰባት ዝጓዓዞ ጎይታ ምዃኑ ነጊርዎን ክነሱ፣ እታ ናይ መጨረሻ እታ ዓወት ትንሳኤ ትብል፣ እታ ምስግጋር ትብል ረሲዖማ። ኣብ ገሊላ ሕለፉ፣ ኣብዚ ክቕድመኩም እየ፣ ክትንስእ ትብል ረሲዖማ። ልክዕ ከምቲ ዓለም ተዓዊተሉ ኢላ ትጭርሖ ዝነበረት ብኡ ተዓብሊሎም ማለት እዩ። ኣብቲ ስፍራ ምዉታት ክደልይዎ ከለዉ ኢና። ሕጂ እንታይ እዮም ዘይለወጡ? ኣተሓሳስብኦም ፍትሽ ኣቢሎም፣ ኣተሓሳስብኦም ፍትሽ ኣቢሎም፣ ወይለ ጎይታ እኮ ከተስእ ኢልና እዩ፣ እንታይ ደኣ እሞ ናብቲ ስፍራ ምዉታት ዘኽይድ ኣለና ዝብል ናይ ኩሎም ሃዋርያትን ናይዘን ቅዱሳት ኣንስትን እዚ ተሓሳብቲ ተዓብሊሉ ነይሩ። ክትንስእ እንተኢልና ጎይታ ቃሉ እሙን እዩ፣ ክትንስእ ምዃኑ ክንጠራጠር የብልናን። ክጠራጠሩ ኣይነበሮምን። ግን ጌና ተጠራጢሮምሲ ኣብቲ ስፍራ ምዉታት ኢደን። ግን ጎይታ ናብኡ ኸዓ መልኣኹ ልኢኹ ነቲ ክንከፍቶ ይንኽእል ኢና ዝበሃል ዝነበረ መቃብር ብዓቢ እምኒ ብማሕተም ብወታደራት ዝሕሎ ዝነበረ ብጥበቡ ብሓይሉ መላእኽቱ ልኢኹ ከፊቱ ኣብዚ ኣብቲ ስፍራ ምዉታት የለን። እቲ ዝሓተምዎ ማሕተም እውን እነህልኩም፣ እቲ ዝሸፈንዎ እምኒ እውን እነህልክን ረኣያ። ከምቲ ዝበለክን ተንሲኡ እዩ። ከምቲ ዝበለኩም ተንሲኡ እዩ። ስለዚ ንስኻትኩም ናበይ ኪዱ? ናብቲ ንሱ ዝበለኩም ተሳገሩ። ኣተሓሳስባኹም ቀይሩ። እምነት ኣብ ጎይታ ይሃልኹም። ንሱ ዝበሎ ሓንቲ ቃል እኳ ካብ ሓንቲ ቃል ካብ ቃል እግዚኣብሔር ካብ ትሕሶስ ሰማይን ምድርን ክሓልፍ ዝብል ወንጌላዊ ማቴዎስ እውን ሓንቲ ትሕሶን እያ ዝበለኩም ኩሉ ተፈጺሙ እዩ እሞ ተሳገሩ ኢሎም። ሕጂ ንሕና ከመይ ጌርና ኢና ክንሳገር ዘለና? ንሕና ምስ ክርስቶስ እንተ ደኣ ተንሲእና ኮይንና፣ ሕጂ ክንትስእ ብሕልና፣ ብኣተሓሳስባ፣ እታ ዳሕራዊት ትንሳኤ ድማ ናብ ትንሳኤ ዘለ ህይወት፣ ናብታ ናይ ዘለኣለም ህይወት ኣብ የማኑ እትቐውም ሒዝና ምእንቲ ክንርከብ ሎሚ ክንገብሮ ዘለና ኣሎ። ሎሚ ብሓሳብና ክንትስእ፣ ሎሚ ብሕልናና ክንትስእ። ሓሳብና እንታይ ማለት እዩ? ቅኑዕ ሓሳብ፣ ቅኑዕ ሕሊና፣ ኣቦታትና፣ ሓጢኣት ዝግበር ብሓሳብ፣ ብቓል፣ ብግብሪ። እዚ ሓሳብ እዚ እንተዘይተቐይሩ ሕጂ ኣብ ሓጢኣት ክንወድቕ ክንዛረቦ ንኽእል ኢና፣ ክንገብሮ ድማ ንኽእል ኢና። ስለዚ በተሓሳስባና ግን ክንቅየር ኣለና ማለት እዩ። ጎይታ ድሕሪ ኣብ ወንጌል ዮሃንስ ምዕራፍ 5 ክንሪኦ እንከለና፣ እቶም ብሓሳብ ዘይተለወጡ፣ እቶም ናይ ክርስቶስ ኣተሓሳስባ ዘይብሎም፣ እቶም መንፈሳዊ ኣተሓሳስባ ዘይብሎም ክጽውዖም እንከሎ፣ ብስጋ እኳ ህያዋን እንተኾኑ፣ ኣብ ወንጌል ዮሃንስ 5:25 እንታይ ይብሎም? "ምዉታት ድምፂ ወዲ ኣምላኽ ዝሰምዑላ ሰዓት ክትመጽእ እያ፣ ንሳ ኸዓ ሕጂ እያ" ይብል። ኣተሓሳስብኦም ክቕይሩ ምእንቲ ድምፂ ክሰምዑ እዮም። እታ ዝሰምዕዋ ሰዓት ከዓ ሕጂ እያ። ነዚኣ ሰሚዖም እንተ ደኣ ተግቢሮሞ፣ እቶም ዝሰምዕዎ ድማ ህያዋን ክኾኑ እዮም እምበር፣ ኢለ ብሓቂ ብሓቂ እብለኩም ኣለኹ ኢሉ። እቶም ዝሰምዕዎ ካብ ሞት ናብ ህይወት ክሳገሩ እዮም እምበር፣ ሞት ዝበሃል የብሎምን። እቶም ዝሰምዕዎ ምስማዕ ሕጂ ብግብሪ ኣብ ውሽጥኻ ምስናይ፣ ኣተሓሳስባኻ ምቕያር፣ ኣብ ሕማቕ ተግባር እንተ ኔርካ ንዕኡ ኾኒንካ ወፂኻ ሓጢኣት ምዃኑ፣ ጽያፍ ምዃኑ ኮኒንካ ካብኡ ክትወፅእ እሞ ናብቲ እግዚኣብሔር ዝፈትዎ መንገዲ እግዚኣብሔር ምሓዝ ማለት እዩ። እዚ ሕጂ ሰሚዕኻ ነቲ ግብሪ ሓጢኣት ገዲፍካ ናብ ግብሪ ጽድቂ ምኻድ፣ ነቲ ግብሪ ጽልኢ ገዲፍካ ናብ ፍቕሪ ምኻድ፣ ዓመፅ ገዲፍካ ናብ ፍትሒ፣ ናብ ምድንጋጽ፣ ናብ ራህዋ ምኻድ፣ ብንስሓ ብቅዱስ ቁርባን ክትመላለስ ምውሳን። ምኽንያቱ ኣብ ትንሳኤ እንድሕር ነብዕል ኣሊና ኮይንና፣ እቲ ንዓና ዝተገብረ መስርሒ ናይ ድሕነት ኩሉ እንተዘይተጠቒምናሉ፣ ኩለን ክሕትታና እየን ነብሲ ወከፈን። ነብሲ ወከፈን እየን ዘሕትታና። ስምዕወን እሞ ግበርወን። ንሕና ሓሳባትና እንተዘይተለዊጡ፣ ንድኻ ኣይነማቕልን ኢና፣ ንዕሩቕ ኣይንኸድድን ኢና፣ ንጽሙ ኣይነስትን ኢና፣ ንጋሻ ኣይንሕድርን ኢና፣ ንእሱራት ክንጭክነሎም ኢና እምበር ኣይንድንግጸሎምን ኢና፣ ኣይንበጽሖምን ኢና። ንዝሓመሙ እግዚኣብሔር መሓርኩም ኣይንበሎምን ኢና። ምኽንያቱ ኣተሓሳስባና ኣይተለወጠን። ካልኣ ብኣንጻሩ ንዓና እዛ ዓለም እዚኣ መናብርትና ከም ዝኾነት፣ ንሓዋሩ ከም ዝኾነት ጥራይ ንሓስብ እሞ ኣብኣ ተዋሒጥና ብስስዕቲ ናብቲ ዘይኮነና ከነኻዕብት ኣብ ሕማቕ ተግባር ተዋፊርና ተጸሚድና ኢና ንተርፍ። እዚኣ ግን ግዝያዊት እያ፣ እዛ ምድሪ እዚኣ ኸዓ ኢልና እዩ። እታ ሕጂ ምስጋር ንበሃል ዘለና ኣብዛ ግዝያዊት ምህላውና ፈሊጥና ናብታ ዳሕራይ ንሳገራ ሎሚ እንተዘይሰሪሕና ዋላ ሓንቲ ግደ ኣይክህልወናን እዩ ማለት እዩ። ከምቲ ደቂ ሰባት እግዚኣብሔር እንተፈቐዶ ገዲፍና ኣብ ግዜ ንእስነት ሎሚ ሕጂ ክሰርሕ ንጡረታ ምስ ወጻኹ ክኾነኒ ንብሎ ብህይወት እንተሊና ረሲዕናዮ ማለት እዩ። ብህይወት እንተሊና ሎሚ ድማ እግዚኣብሔር ኣምላኽ ምስ ጸዋዓኒ ኣብቲ ሕቑፉ ክቕበለኒ ሎሚ ምስኡ ክላለለኒ ዝብል ኣተሓሳስባ ክነጥሪ ይግብኣና። ትንሳኤ ሎሚ ንዓና እዚ እዩ። ትንሳኤ ሎሚ ንዓና እዩ። ሃዋርያ ጳውሎስ ከምዚ ይብለና ኣብ ኤፌሶን ምዕራፍ 2፣ "ንስኻትኩም ቀደም ከም ንብረት እዛ ዓለም እዚኣ ከምቲ መንፈሱ ሕጂ ካብቶም ደቂ ዘይምእዛዝ ዝገብር ዘሎ ሓለቓ ሰይጣን ኣየር እተመላለስኩም ብበደልኩምን ብኣበሳኹምን ምዉታት ዝነበርኩም ንስኻትኩም ሕጂ ግን እንታይ ኢኹም? ንዓኻትኩም እንታይ ገበረኩም? ህያዋን ገበረኩም።" እዚ እንተዘይገዲፍናዮ ግን እቲ ህያዋን ዝገበረና ኣምላኽ እምቢ ኢልናዮሲ ኣብቲ ናይ ሞት ጉዕዞ ኢና ዘለና ማለት እዩ። ቀደም ደቅታ ኣጋር፣ ብባርነት፣ ደቂ ባርያ፣ ደቂ ደቃሉ ነበርኩም። ሕጂ ግን ውሉድ ኣምላኽ ኮንኩም ኢኹም፣ ወረስቲ ክትኮኑ ኢኹም። እዚ ኣተሓሳስባና ቀይርና፣ ኣተሓሳስባና ተረዲእና፣ ኣነ ወዲ ኣምላኽ እንዴ፣ ኣነ ጓል ኣምላኽ እንዴ፣ ኣነ ውሉድ ኣምላኽ እንዴ ኢልና ኣተሓሳስባና ቀይርና መንገድና እንተዘየቕኒዕና ግን እቲ ውሉድነት ኣጥፊእናዮ ኣብቲ ባርነት ኢና ዘለና። ኣብቲ ባርነት ኢና ዘለና። ባርያ ዝኾነ ኸዓ ኣይወርስን እዩ። ሕጂ እቲ ውርሻ እነመዓራርዮ ሎሚ ኣተሓሳስባና ምስ ዝቕየር፣ ምስ ዝሰግር እዩ። ኣነ ሎሚ ካብ ሞት ናብ ህይወት ዝሰገርኩ፣ ካብ ባርነት ናብ ሓርነት ዝሰገርኩ ውሉድ ኣምላኽ እየ ክንብል ይግብኣና። ንዓና ብሞቱ ህያዋን ጌርና እዩ። ንዓና ብሞቱ ህያዋን ጌርና እዩ። ስለዚ ኣብ ቆሎሴ ምዕራፍ 3 ፍቕዲ 1 እንታይ ይብል? ደጊም ምስ ክርስቶስ ተንሲእኹም እንተኾይንኩምሲ፣ ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ፣ ነቲ ኣብ ላዕሊ ዘሎ ንዕኡ ድለዩ። ነቲ ኣብ ላዕሊ ዘሎ ክርስቶስ ንዕኡ ድለዩ። እንታይ ማለት እዩ? ኣብዚ ዓለም እዚ እንከለና፣ ምኽንያቱ እዚኣ ክራይ፣ ገዛ ክራይ እያ። ንሕና ዜግነትና ሰማያዊ ዜግነት እዩ ዘለና። እቲ ኣብ ሰማያት ትነብር ኣቦና እናበልና ንጽውዖ፣ ናብኡ ምኻድ ናይ ግድን እዩ። ናብኡ ምኻድ ናይ ግድን እዩ። ሌላን ጉሌላን ዘይብሉ፣ ከልካልን ዓጋትን ከኣ ዘይብሉ። ክትከይድ ከለኻ ግን ኣበየናይ ሸነኽ ናይቲ ሰማያዊ ኣቦ ትቐውም፣ ሕጂ ኢኻ ትውስኖ። ሕጂ ኣተሓሳስባኻ ብምቕያር፣ በተሓሳስባኻ ብምስጋር ኢኻ ትቕይሮ። ስለዚ ነቲ ሰማያዊ ነገር ድለዩ። እንተ ደኣ ብሓቂ ምስ ክርስቶስ ዝተንሳእና ሰባት ኮይንና፣ ነቲ ሰማያዊ ነገር ክንደሊ የድሊ። በቲ ንሱ ዝሃበና ግዜ፣ በቲ ንሱ ዝሃበና ጉልበት፣ በቲ ንሱ ዝሃበና ገንዘብ፣ በቲ ንሱ ዝሃበና ኩሉ ሰማያዊ ነገር ክንዓየሉ፣ ንጽባሕ ዝኾነና ኣተሓሳስባና ጥራይ ክንቅየር የድልየና። ውህበቱ ድማ ሽዑ ጀበብ ከም ዝብል እውን እነግረና እዩ። ሕጂ እውን ኣብ ቆሎሴ ምዕራፍ 3 ቁጥሪ 2ን 3ን፣ "መዊትኩም ኢኹም፣ እታ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ እሞ፣ ኣብ ላዕሊ ዘሎ ሕሰቡ፣ ኣብ ምድሪ ዘሎ ኣይኮነን።" ሕሰቡ፣ ሓሳብ ሕጂ የእምሮና እዩ ክልወጥ ዘለዎ። ስገሩ፣ ስገሩ። እዚኣ ናይ ኩስዖ እያ። ንማንም ኣይኮነቶን ቅድሚ ሕጂ። ብገንዘብካ ኣይትትረፍ፣ ብገንዘብካ ኸዓ ኣይትኽየድ። ሞት ንኹሎም መጸዋዕታ ትመጽእ እያ። ገንዘብ ሂብካ ኣይተትርፋን ኢኻ። ንድኻ ኣይትብል፣ ንሃፍታም ኣይትብል፣ ንእሽቶ ኣይትብል፣ ንዓብይ ኣይትብል፣ ንጉስ ኣይትብል፣ ተራ ኣይትብል፣ ንኹሉ መጸዋዕታ ኣላታ። እዛ ቪዛ እዚኣ ኣድልዎ ዘይብላ ቪዛ ንኹሉ ትወሃቦ እያ። ስለዚ እንታይ ክንገብር ይደልየና ኣሎ? ሰማያዊ እምበር ምድራዊ ሓሳብ ኣይትሕሰቡ። ሓሳብኩም ይቀየር ሕጂ። ወይለይ ምኻደይ እንድሕር ዘይተርፈኒ ኮይኑ፣ ጽባሕ ንግሆ ናብኡ ምስ ከድኩ እንታይ ክገብር ኣለኒ? እቲ ደሰጋገረኒ ቢንቶ ናይ ጎይታ ብትንሳኤ ዘሰጋገረኒ ሎሚ ክጥቀመሉ ኣለኒ። ትንሳኤ ፋሲካ ማለት ምስግጋር ማለት እዩ። እቲ ቃል ብቃሉ እንተ ደኣ ርኢናዮ ኣብቲ መበቆል ናይ እስራኤላውያን በጊዕ ገንሸል ፋሲካ ሓሪዶም ኣብ ልዳቶም ደም ምስ ለኸይዎ ፓስ ኦቨር ስገሮም ማለት እዩ። ነቶም ደም ዝለኸዩ ስገሮም፣ እዚኦም ደም እቲ ገንሸል ዝተባህልዎ ገይሮም ሰሚዖምሲ ገይሮሞ እዮም። ሰሚዖም ገይሮሞ እዮም። ኩሎም እዮም ሰሚዖም። እቶም ዝገበሩ ግን ካብቲ ሞት መቕዘፍቲ ድሒኖም፣ እቶም ዘይገበሩ ግን ተቐዚፎም። ስለዚ ነስተውዕል፣ እዚ ትንሳኤ እዚ ንዓለም ብምልእታ ተበሲሩ እዩ። ንዓለም ብምልእታ ተበሲሩ እዩ። ነቶም ሰቐልቲ፣ ነቶም መኸርቲ፣ ነቶም ፈረድቲ፣ ነቶም በጃና ዝተሰቕለ ንኹልና ተነጊሩ እዩ። ክንደየኖት ኢና ግን ተጠቒምናሉ ዘለና? ኣተሓሳስባና ለዊጥና፣ መንገድና ቀይርና፣ መንገዲ ክርስቶስ እንጓዓዝ ዘለና ግን ክንደየኖት ኢና? ክርስቶስ ህይወትና ምስ ዝግለጽ ሽዑ ንስኻትኩም እውን ምስኡ ብኽብሪ ክትትንስኡ ኢኹም። መዓስ? ሎሚ ኣተሓሳስባና እንተቐይርና። እታ ድሓር ዳግም ምስ መጸ፣ ጎይታ ዳግም ምስ መጸ፣ ንኹልና መጸዋዕታ ምስ ዘቕርበልና፣ እቲ ሕጂ ተሓሳስብኡ ቀይሩ፣ መንገዲ ኣምላኽ ሒዙ፣ መንገዲ ጽድቂ ዝመላለስ፣ ካብ ምዉት ግብሪ ናብ ህያው ግብሪ ዝተሰጋገረ፣ በዚ ትንሳኤ ጎይታ፣ ንሱ ጽባሕ ንግሆ ምስ ክርስቶስ ናይ ብሓቂ ናይ ዘለኣለም ህይወት ዕረፍቲ ዘለዎ ትንሳኤ ክትንስእ እዩ። እቲ ተሓሳስብኡ ዘይቀየረ፣ ከም ናብራ እዛ ዓለም እዚኣ፣ ከምቲ ናይ ቀደሙ ዝነብር ዘሎ፣ ከምቲኦም ፈሪሳውያን ኣይሁዳውያን ንክርስቶስ ሰቒሎሞ ምስ በሎ፣ ተንሲኡ እናተነግሮም እንከሎ፣ እሙን ኩሉ መቓብሮም፣ ኩሉ ማሕተሞም፣ መረጋገጺ ኢሎም ዝገበርዎ ኩሉ እናነገሮም እንከሎ፣ ብትሪ ልቢ፣ ሕጂ እውን ኣይተንስአን፣ ሕጂ እውን ኣይተንስአን፣ ሃዋርያት እዮም ሰሪቖሞ፣ ኣብ ክንዲ ተሓሳስብኦም ዝቕይሩ፣ ምኽንያቱ ብረብሓ እዛ ዓለም እዚኣ ተታሊሎም። ካህናት ኣብ ቤተ መቕደስ ኮይኖም ዝረኽብዎ ዝነበሩ ረብሓ፣ ዘይተኣደነ ክብሪ፣ ዘይተኣደነ ረብሓ፣ ማንም ክትንክፎም ዘይከኣል። ነስተውዕሎ እሞ፣ ጎይታ ነዚ ህይወት እዚ እዩ ቀይርዎ። እዚኣቶም ብግብዝና ጻድቃን ዝመስልዎ ንሰብ፣ ንሳቶም ግን ብሓጢኣት ተላዕጢጦም፣ ንብረት ድኻታት እናበልዑ ክነብሩ፣ እቲ ዝተጸውዕሉ መጸዋዕታ ኣገልግሎት ግን ሰብን እግዚኣብሔርን ከተዓርቑ ብጸሎት ብመስዋእቲ ንእግዚኣብሔር ክልምንሉ ዝነበረ ንረብሕኦም ቀይሮሞ፣ ቤት ዕዳጋ ገይሮሞ ቤት ኣምላኽ። ጎይታ መጺኡ ግን ነዚ ኣተሓሳስባ እዚ ቀይርዎ፣ ኩሉ ገማጢልዎ። ጣዋልኦም፣ መሸጦም፣ ዕዳግኦም ኩሉ በቲንዎ። ምኽንያቱ ሰብን እግዚኣብሔርን ዘራኽብ ዘይኮነስ ንድኻታት ዝብድል፣ ንሓጢኣተኛታት መሊሱ ዘርሕቕ እሞ እግዚኣብሔር ዘይደልዮ፣ ንእሳቶም ብዝፈረድዎ ተስፋ ዘይብሎም ዝበልዎም ሓጥኣን ከተዓርቅዎም እዩ ዝግባእ ዝነበረ። ጎይታ ግን ነዚ መጺኡ ምስ ኣከብቲ ቀረጽ፣ ምስ ኣመናዝር ክቐርብ ምስ ረኣይዎ፣ እዚ ነቢይ ኣይኮነን፣ ኣምላኽ ዝግደፍዎ እሞ ነቢይ እውን ኣይኮነን፣ ነዚ እኳ ክፈልጥ ዘይከኣለ እዮም ኢሎሞ። ነቲ ንዕኦም ተሰዊርዎም ዘሎሲ ንእግዚኣብሔር፣ ነቲ ኣምላኽ ጎይታ ንዕኡ ኣስተናዒቖሞ። ምስ ቀረጽትን ሓጥኣንን ይበልዕ፣ መሊሱ ድማ ወዲ ኣምላኽ እየ ክብለና ኢሎም። እስከ እዚ ምስጢር እዚስ እንታይ እዩ ትገብሮ ዘለኻ? ከምኣቶም ብዘግይጽ ካባታት ተኸዲኑ ንብረት እዛ ዓለም እዚኣ ክእክብ እዮም ተጸብዮሞ ነይሮም። ካህን ሊቀ ካህናት ክኸውን ኣብኡ ኣይኮነን። ንጉስ ናይዛ ዓለም እዚኣ ክኸውን እዮም ተጸብዮ ነይሮም፣ ኣይኮነን። ንጉስ ሰማይን ምድርን እሞ ንሓጥኣን በጃ ዝሓልፍ። እዚ ኣተሓሳስባ እዚ ምስኦም ኣይነበረን። ሓድሽ ሓሳብ፣ ንድኻታት ዝድንግጽ፣ ንእሱራት ዝድንግጽ፣ ንግፉዓት ፍትሒ ዘውጽእ፣ ንመሳኺን ንዘኽታማት ዝድንግጸሎም፣ ነቶም ጥበብ ዝጎደሎም ዓያሹ ጥበብ ዝህብ፣ ንማንም ዘይጽየፍ፣ ንሃዋርያቱ እግሪ ዝሓጽብ ንጉስ እናተባሃለ ጎይታ ከሎ ብትሕትና ድማ ትሕቲ ኩሉ ዝኾነ። እዚ ኣተሓሳስባ እዚ እዩ ሎሚ ኣባና ክህሉ ዘለዎ። ሎሚ እንንዕቆ፣ እንጽየፎ፣ እንጸልኦ ሓው ሓብቲ ወገን ከይህልወና። እዚ ኣተሓሳስባ ናይ ክርስቶስ ኣይኮነን። ኣተሓሳስባ ናይ ክርስቶስ እንተ ደኣ ኮይንና እዚ ክንሳገሮ እዩ ዝግብኣና ሎሚ። ሎሚ ከም ጎይታ ትሕት ኢለ ስለቶም ግፉዓት፣ ስለቶም ጥቑዓት፣ ስለቶም መሳኪን፣ ስለቶም ዘኽታማት ክሓስብ፣ ኣተሓሳስባይ ክቕይር፣ ከምቲ ጎይታ ዝኾኖ ክኸውን ዝብል ሓሳብ ኣብ ነብሲ ወከፍና ክሓድር ይግብኦ። እግዚኣብሔር ኣምላኽ ምስግጋር ኣብ ህይወትና ሎሚ ክጅምር፣ ሎሚ ከነተኣታትዎ፣ ኣተሓሳስባና ክቕየር፣ መንገዲ ክርስቶስ ክንጓዓዝ እግዚኣብሔር ኣምላኽ ይደግፈና። ትንሳኤ ከምዚ እንተዘይጌርናዮ፣ እንታይ ተኸዲነ፣ እንታይ በሊዐ፣ እንታይ ሰትየ ኢልና እንተ ደኣ ሕጂ እውን ነብዕሎ ኣሊና ኮይንና፣ በዓል ኣይኮነን እዚ። በዓል ኣይኮነን እዚ። ኣተሓሳስባና ቀይርና መንገድና ከነቕንዕ፣ ምድራዊ ዘይኮነ ሰማያዊ ክንሓስብ፣ ግዝያዊ ዘይኮነ ዘለኣለማዊ ክንሓስብ፣ ሓሳብና ሎሚ ክቕየር። ትንሳኤ ዳግማይ፣ እታ ናይ መጨረሻ ትንሳኤ ኣብ መጨረሻ ዓለም እትመጽእ፣ ምስ ክርስቶስ ሓቢርና ክንትስእ፣ ኣብ የማኑ ክንቀውም እንተኾይንና፣ ሎሚ ኣተሓሳስባና ክትንስእ፣ ናብ መንፈሳዊ ሓሳብ ክቕየር ኣለዎ። ካብ ምዉት ግብሪ ናብ ህያው ግብሪ፣ ካብ ግብሪ ሓጢኣት ናብ ግብሪ ጽድቂ፣ ካብ ጸልማት ናብ ብርሃን ሎሚ ክንሰጋገር ይግብኣና። ካብ ጽልኢ ናብ ዕርቂ ሎሚ ክንሰጋገር ይግብኣና። ካብ ቅንኢ ናብ ሓልዮትን ለውሃትን። ጽልኢ ናይ ሰይጣን እዩ፣ ሞት እዩ። ሓሶት፣ ዓመጽ፣ ምትላል ናይ ሰይጣን እዩ፣ ሞት እዩ። እዚ ኣተሓሳስባ እዚ ካባና ክጓሓፍ ክኽእል ኣለዎ። ሎሚ እንጸልኦን እንቕየሞን እንሕንሕነሉን ሓው ሓብቲ ክህልወና ብፍጹም ኣይግባእን እዩ። ስለዚ ሓሳብኩም ከምቲ ሓሳብ ክርስቶስ ይኹን። እምበኣር ከምተን ነተን ቅዱሳት ኣንስቲ ዝበሎ፣ ኣብዚ ምዉት ግብሪ ኮይንኩም ንክርስቶስ ኣይትድለይዎ። ኣበይ ደኣ? ኪዱ ብገሊላ፣ ኣብኡ ክቕድመኩም እዩ። ጎይታ ምስ ተንስአ ከይዱ ነቶም ሃዋርያት፣ ርኢኹም ዶ ሕጂ ነቢይ ኮንካን ኣምላኽ ኣይኮንካን ትብሉኒ ነይርኩም ኢሉ ክተሃላለኾም ኣይተራእየን። እንታይ ደኣ ነቶም ዝደልይዎ ክረብሕሉ ዝኽእሉ መመሊሱ ከረጋግጸሎም 40 መዓልቲ ዝኣክል ኣብዛ ምድሪ ተመላለሰ። ትንሳኤኡ እሙን ክኸውን፣ ዜናኦም ርግጸኛ ክኸውን፣ ንዝነግርዎ ሰብ ኩሉ ብርግጽ ምእንቲ ክነግሩ፣ ጎነይ ረኣይዎ፣ እዳው ሽንካረይ ረኣይዎ፣ እዳወይ ረኣይዎ። ስለዚ ኣነ እየ፣ ካልእ ኣይኮነን። ኣነ ብሓቂ ተንሲኤ። ስለዚ በዚኣ ዝኣመነ፣ በዛ ትንሳኤ ዝኣመነ፣ ካብዚ ምዉት ግብሪ ናብ ህያው ግብሪ ዝተሰጋገረ ድማ ከማይ ክኸውን እዩ ደሓር። ሕጂ ኢኹም ክትሰጋገሩ ግን ዘለኩም። ክንሰጋገር ዘለና ሎሚ እያ። ስለዚ እግዚኣብሔር ኣምላኽ ኪዳ ተንስኣ ካብዚ ናይ ሞታት ስፍራ ንክርስቶስ ኣይትድለይዎ። ኣብ ስፍራ ሓጢኣት ንክርስቶስ ኣይትድለይኦ፣ ኣብ ገሊላ ኸይዱ ይብለን። እግዚኣብሔር ኣምላኽ ብሩኽ በዓል ትንሳኤ የግበረልና። ብሓቂ ብሓሳብና ክንትስእ ክንቅየር እግዚኣብሔር ይርዳእና፣ ምስትውዓሉ ይዓድለና። ኣቱም ጥበብ ዝጎደለኩም ነቲ ንኹሉ ብዘይ ጎደሎ ብዘይ ምድላው ዝህብ ኣምላኽ ለምንዎ እሞ ጥበብ ክበኩም ኢሉና እሞ እዛ ጥበብ እዚኣ ኣምላኽ እግዚኣብሔር ንኹልና ይሃበና። ሰላም መዓልቲ፣ ክብሪ ምስጋና ንኣምላኽና ይኹን። በስመ አብ ወወልድ ወመንፈስ ቅዱስ። ወመንፈስ ቅዱስ ምስጋና ይኹን መድኃኔ ክርስቶስ፣ መድኃኔ ክርስቶስ። ብስብከት ቅዱስ ስምካ ብንጹሕ ሕልና፣ ብንጹሕ ሕልና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖተ ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ፣ በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና፣ ጎይታ ጎይቶት ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕ ብሰማይ ብምድሪ፣ ብሰማይ ብምድሪ። እምነትና ንጽና፣ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣት ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘምጸጋ፣ ጸጋ ዘምጸጋ። ኣሜን ሃሌሉያ። ኣልፋ ወኦሜጋ፣ ኣልፋ ወኦሜጋ። ኣማን በኣማን፣ ኣማን በኣማን፣ ኣማን በኣማን፣ ኣማን በኣማን፣ ተንሥአ እምነ ሙታን፣ ተንሥአ እምነ ሙታን፣ ተንሥአ እምነ ሙታን፣ ተንሥአ እምነ ሙታን። ኣማን በኣማን፣ ኣማን በኣማን፣ ኣማን በኣማን፣ ኣማን በኣማን፣ ተንሥአ እምነ ሙታን፣ ተንሥአ እምነ ሙታን፣ ተንሥአ እምነ ሙታን፣ ተንሥአ እምነ ሙታን። ኣማን በኣማን፣ ኣማን በኣማን፣ ኣማን በኣማን፣ ኣማን በኣማን፣ ተንሥአ እምነ ሙታን፣ ተንሥአ እምነ ሙታን፣ ተንሥአ እምነ ሙታን፣ ተንሥአ እምነ ሙታን። ኣማን በኣማን ለእለ አመነ፣ ትንሣኤከ ለእለ አመነ፣ ብርሃነከ ፈኑ ዲቤነ፣ ብርሃነከ ፈኑ ዲቤነ፣ ብርሃነከ ፈኑ ዲቤነ፣ ብርሃነከ ፈኑ ዲቤነ፣ ትንሣኤከ ለእለ አመነ ትንሣኤከ ለእለ አመነ ብርሃነከ ፈኑ ዲቤነ ብርሃነከ ፈኑ ዲቤነ ብርሃነከ ፈኑ ዲቤነ ብርሃነከ ፈኑ ዲቤነ ብትንሣኤኻ ነቶም ዝኣመና ብትንሣኤኻ ነቶም ዝኣመና ብርሃንካ ፈንወልና ኣብ ልዕሌና ብርሃንካ ፈንወልና ኣብ ልዕሌና ብርሃንካ ፈንወልና ኣብ ልዕሌና ብርሃንካ ፈንወልና ኣብ ልዕሌና ብትንሣኤኻ ነዞም ዝኣመና ብትንሣኤኻ ነዞም ዝኣመና ብርሃንካ ፈንወልና ኣብ ልዕሌና ብርሃንካ ፈንወልና ኣብ ልዕሌና ብርሃንካ ፈንወልና ኣብ ልዕሌና ብርሃንካ ፈንወልና ኣብ ልዕሌና ብትንሣኤኻ ነቶም ዝኣመና ብትንሣኤኻ ነቶም ዝኣመና ብርሃንካ ፈንወልና ኣብ ልዕሌና ብርሃንካ ፈንወልና ኣብ ልዕሌና ብርሃንካ ፈንወልና ኣብ ልዕሌና ብርሃንካ ፈንወልና። ነፍሰይ ናብ ኣምላኽ የማዕባ ኣእዳወይ የልዕል ናባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ኣብዚ ክቡር መዓልቲ ስለ ዘብጻሕኻና ነመስግነካ። ኣሜን። ክቡር ክንሓስበሉ፣ ኣብ ክቡር ነገር ክንጸንዓሉ ድማ ንስኻ ሓግዘና። ኣሜን። ቅዱስ እግዚኣብሔር ኣምላኽና ሕጂ እውን ትንሳኤኻ ትንሳኤና ምዃኑ እናዘከርና፣ ተንሲእና ኣብ ክንዲ ብጸልማት ኣብ ብርሃን፣ ኣብ ክንዲ ብጸጋም ብየማን ዘቕውም ነገር ክንገብር ንስኻ ሓግዘና። ኩሉ እንሓስቦ እግዚኣብሔር ኣምላኽና ሰማያዊ ዘለዓለማዊ ክኸውን ድማ ንስኻ ርድኣና። ዝደቀሰ ሕልናና ኣበራብረልና። ዝደኸመ ሓይልና ቅዱስ መንፈስካ ልኢካ ኣበርትዓና። ኣሜን። ከምቲ ንዓኻ ሞት ደይሓዘካ፣ ንዓና ድማ ኩሉ ስጋውን ዓለማውን ነገር ከይሕዘና፣ ብመንፈሳዊ ዓወት ክንወጽእ ኣምላኽና ሕጂ እውን ርድኣና። ድኹማት ኢና እሞ ኣብቲ ንደኸሞ ሓይሊ ሃበና። ኣብቲ ነጉድሎ ድማ ካብ ምልኣትና ጎደሎ ናበዝሕ እሞ ንስኻ ምልኣና። ስለ ኩሉ ተመስገን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ዓሳናን ደገልና ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብሪ ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ኣሜን።